عبين أقداسن زخونة مخرن جنا كهبكم يدلي رسو نجزي أبيهر كهب زدلي اللودو إذا سبزي كابزلو حتى أتيرحب اسكسمعوا قويتا مستقبلكم داقما يلدد دما مسرخبكم مسيت عندو كتم حزوي قبايو قاليهم كريستيانات مستيا حزاب زقبرون أغاننتي زقبر نايب علات مسواتي تحبر دو علىهم أنتا كم زتقبر كريستيان سقام انتي كتبلع دو بتمنيت كبدخات دفع اللغا تمنيتات كان مروايسي نتمسواتي أغاننت اسم انتي كبارخ الكادو سم يسوس كريستوس أبو تتوعو علىها كحباب لك هزغل تغسطات انت أخخب كاس يسوس كريستوس دو نتمسواتي أغاننتي كبار خوت متئي مسلكا يقداس اتكمز مقباركا سعرت كايمو قدن فردخاك تصوري خنبر يسوس كريستوسي مستي مسواتي أغاننتي زراخب يبلون قاليهم سبات نتمسواتي بقلبتكم تحبروا قاليهم دما بجنزبكم تحبروا قاليهم دما بوقعي كابت مقبي بمبلع كابت مسواتي تكافلوا إذا خلونا قبركم سي أبيوتكم منفساوي مسققار كهلو دما تدليو مسيت أن حبركم سي قدساتنا خاتبلو أيا نسخاتكم ولاكو هكزي أبير كتبتاوي كتعات انت زي سددلكم كابزت إياف زي كسع زير حقكم جزي كتسألنا تزلو منفساو مسققار كهلوكم منيو نابزو زعينتو محلالن تسفى مغرات ان كتقالعيكم بمخنيات تقبرو زلخم عمتا نسيتان قلع زخونه دقت هبو سلازلخم مستي مسواتي بمحباركم دما سلاز منزركم منفساوي دخنتن بستفلاليو ني حاتيات فتنتاتن كشغريكم نعيسي از خمزي يرخبننيو تبل سبدو علخا ايا نسخا مصحف قدس دو ابخا مسبصح كلوت كوينو انت زي كوينوس كابزي كيتفلخات خيل انت خوينكا ابزبنكا تزقط مكا عنوت بفريو كتليليو يا انا يمسكرلك اللهم ابز حلف زمني امستير منفساو سرعيتات زنجر زي صبق غير سريح الليل بزعبازي زنجركا زلخون انتي كيتسمع رقنيا زخوني هتحساسبا انت دالكا خوينو نجزا رسخا كم زلخا وغيركا امنا بزي قدس نحسابكا كدقف زخل تقسطاتون زمرتكا وسد نجر جن نسخا كتفنطريخا رسخا كونه نخالق سب كساعة لكم سردكا خعبي خيلمو كابتي ما يبحق فريساوين انت رحقكا يحشكا زي تسمع انتو خينكا جن نسخاون امج الرشا سماعيس انكا غيت ترفسي تتنكا مصحف قدوس كم زيبل فقراته سلازي كمملخت او تهدمو كم نستوعلتي الزارب زلخو نزبلو زلخو بعلاتكم فردو بتان احنا نبارخانا يبرخت وا مسلم كريستوس حبرت زلوا دوا يكونتن نتان نقرس انجيراس مسغا كريستوس حبرت زلوا دوا يكونتن كاب حنت انجيرا تمقلنا ينامو حنت انجيرا كابت خونسي احنا بزحات كنسنا حدث غاينا إسرائيل مو بسقات أمتو نتوم كان مسواتي زبالعوس مستي مسوء دو حبرت يبلو منيم انتاي كبلا لخو نتاوتات تسوء دو قل نقريو ويتاوت دو قل نقريو أيفالو عذاب سوء ونقان انتي مبر نعم لا خايكونن مساقان انتي حبرت كلوكم ما يفتوني سواء قويتان سواء أقان انتن كساتيو أي كالكومن كان ما أدي قويتان كان ما أدي أقان انتن كتمك ألون أي كالكم منيو قداماي ملأختي قرنطوس معرف 10 كاتقص 10 4 كساع تقصي 20 حدن كابز حليفة جن حدا كتقمكم يخلي وزبلكو زانتا كزنت ولكم أبز حلفة قربا جزيو أنا مس حدا كالاي أبدوب سودان إرتران بوغن مريت إرترا كوفيلنا كنعلل كلنا تاريخي وتو كعلني حتتكو زي سبزي أبز جزي زون انتقنا جنا قلقال سيطان كوينيو زقطل زلو أما نفس تعلم دما بتعمي حيال سبيب زي سبزي كم زليو غيرو سورن نفس زليو نجر دما زلو وطن برتو عقلقالي سيطاني نبزحات منفساوين دما ندحريت كم زملسون منفساونت كم زحد قوون مقبارن بزي عرفتي زك على السبيب علالو كمزيلو جمر اللي كاب جزي كل عنتي جميرة أقل السيطان كم زخون تناجرونن رأي تواهبن النبرة بدعرزي
عباي حيزاتني ناب قدام كيدا أبت قدام دما كم بحثاوي كوينة نعسر تقلت عمتات زاكل أب قدام تقمتكو أبزق زيزي سيطان نمدرن نتأفرن زجز برتع نقوس كم زخونة تنقرني بتوم بحثاويان بملو برتع الدبتراتاتيون أبت قدامات بزوح زعينتو تأمراتاوي قبر حيل دما يقبر مجمريا قولعا كاللخو بحثاويان أقلقلت سيطان مخانم زفلت أين بركون دحرقن اتزقبر تأمرتن تأمراتن سراين كتابن اتي بأفهم زوهاب تنبيتاتن بملأخت سيطان كم زقبر أفليت أمني نبوز حساب كتفق كم استمدبكو دمات تنبيت نقير أمني نمجمريا قوية نيرا كاب نبوز حساب زاد فأسي كموت تحشني إلى دما حسبكو سلازي ناب إلا كتحل وسنكو ناب حدا إلا دما كتكو حدا ملأخ سيطان كم حدا أرقيت سبأي تمثيلو متيو كابتي تقع إلا سقوقني بدهرزي اتيستو هبن عيو كعي قدن كم زخونة ترداكو اتوم بحثاويان كمتي سبات ناب اغزيابير أملاخ زتليو وطلوت كمو دما نساتهم لكع كمنا أملاخ غيروم نابتهم لعلوت ملأخ سيطان يتليو مبزحتهم دما ناب سيطان يتليو كم زلو نتمستير رايفل طوانيو قاليهم نخلت عمت زاكل تومن صلوتون يوزدو قاليهم دما تنبركيهم كتليو كونا دويلهم نختليو زربربو ايكونن نعيقن كالي سراح سلاز بتحني كم منفساوي تمثيله انصار منفساويان نخواقا تمدبكو بدحرزي نسمرها تلاقكو كم منفساوي كوينة دما مس منفساويان تحويسا كواقا جمركو منتي نموقا كتعمنن حيال منفساوي تمثيله منتي كران نقال متحف قدوس بقبوء كتنعو تأززكو بزد ما منفساويان تقسي بتقسي تتقيمة وي أب حسابهم كواقوم وي بخالق كم زتقويون مقبار كواقوم يخل بلني أباس مرا ريما تبهالنا منفساويان بيتا كريستيان الله أتوم نايزا محبر زيا مرحتي مجمرة بتعميا فرحو منا نبرو دحرقن كانت سفرحنا يوم كوينوم أيرخبنا يومن كمكتنا وناي تخالومن دغم زخونة تقاومو ينيروهم ولا حنتونا يكونان بدحرزي نعملو وانجيل تبهال بيتا كريستيان كدنا أبو نايمن اسيات كونفرنس نبرا أبت ما أكل آتينا دما كم دلاينا قبرنا زتقاومنا وناي نبران ناب كاريزما تبهال محبر ونكدنا أنا دما 4 معالتي أفتي نايت أمن تولوتن فولي بروغراموم أنيغو ولا حنتونا يكونكن هفت بوتا حدا أبراهام زبال كابي تبقى زمتا وقز فلت حدا جنيا سب نبرا بمنفسو تمريحون أوشت إتقوباء حدا أقل قال السيد أن كم زلخو فلتا حدا جنيا سب أما أكلنا ألو أون بلا كابز حليفو جن ولا حنتو كوخ قبر النهاية تخالون أتن كالوت منفساوين تبهيلن زفلت أمحبرات بزوحت أقاماي نبرانن جزا حيزن استرفات راين كبهالي كالي أبحانت محبر جن بتحتنا استملا زفرح منفساوي نبرا بتم مسؤول خوينهم زقلقلو كالوت منفساوين أقلقلتي تتقيمنا أقلقلوتو دو كم زبل جرنايو حدا جزيقن مرير زخونا ناي كريستوس تفعي التعيمة النابلة بزوح نقرات عللن أبقى لبوتا أبزنبر كلو جزيون كالوت أقلقلت سيطان بزعباتي أب إرتراز قبر زلو منفساو أعليلو من نبرو بزحات حيالات أقلقلت سيطان زخونو بحتاوين نسمران ناب كالوت كتماتات إرتران كم زأتو يقبر كم زلو نقيرو مني أبرس زون اتوم لعلوت أقلقلت سيطان زخونو بحتاوين باباساتن مس منقستي إرترا حبيروم نمنفساوين كتفقوونو مدب كم زلوهم فلتكو أبرس زي بزحات أقلقلت سيطان نبزحات من إسياتن قولعوتن آنستن توهادو بايمانتهم تصنعات كم زخونون مقبار يمهروهم كم زلو سمع اتناي سيطان نايتل أخو مسرح من إسيات توهادو قال مصحف قدوس كم زفلتون مز منفساويان دما مقوامن مكتعن مانتك خلو تبايلو زقبر زلو صعري كم زخونون فلتكو أبير ترا زلو من إسيات أقدمك بغال أملاخ لبو من أمرو من كم زتر انت تغيرو بدحرزي
أنت منفساويان أود الدرس لزاتو نمنفساويان يتلقوا من يكافئوا من قال أملاخون كابتون منفساويان سقيلهم أكسمعونهم السيد أناوي ناي متكل قالسي بوازا زرع يكونن نتوما بإرترا زركبوا منفساويان متفع وفراو تعريك كبر سيطان عزيز الله اتفتاميون برقص كسر حليو اتوم منفساويان كا نزودي تزي فلطو دو يخونو نمقوا مخا دونو بالي كالم دو يخون نجم حجي بكريستوس يسوس امني حرنت بوتا كوينه نتي زنبره وطنات ندحي تمليسه كريو كلهو نيرتراويان كونتات كيكف زفريو اتمنغستون انصاروم كتنس زخيل يو زمسل ابزلخو هاجر كوينه بزعبا ايرتراويان امنتي زيباتخنا يصلوت صعرتات يكايدالخو እግዚአብሔር ለሕዝብ ኤርትራ ብድኽነት ንኽርመስ አሕሊፉ ንቕጽዓት ክህቦም እዩ እቲ መንግስቱን ነቲ ህዝቢ ንቁርብ እዋን ከም እሾኽ ክኾኖም እዩ ኣብ መጨረሻውን ንብዙሓት ለኪሙ ከይጠፍእ ዘፍርህ እዩ እግዚአብሔር ግና ኣብ ኤርትራ ዓብዪ መደብ ኣለዎ ካብቲ ሃገር ብጣዕሚ ሓያላት መንፈሳውያን ኣገልገልቲ ከተንስዩ ነቲ ኣብ ተዋህዶ ኮይኑ ዝዓይ ዲያብሎስ ድማ ክስዕርዎ እዮም ቅድሚዚ ግና نقرب اوان كتصبومي سرعة عملخو نجست أفر بملك عملخو سرعة مريم زجبر له مغنيات سيطاناوي دقة بهايمانتاو من جدي أب عالم كم زعبي نمجباريو إذا أب عالم ملو بسم مريم زجبر عملخو نجست أفريات خبر له ولا كوا بلوي كيدان بتلك عسمات من لخن تنبرت أبزبنا حدش كيدان جنا إذا مزي بزح كعوتها سل الزكال ناتي مريم زبل نايكال سبسم كتور سو مريتا ولا كوا بزح حجرات سما زلاوت انتغنا تزبل زح مجلتي من نتاجنا مريم زبل سمي أبزبنا بلوي كيدان نجست أفر أبوزحات عليتات عذاب عدين ولادتين النات بحالت تملخ نبرت حج دما اب زمن حدش كيدان بسم مريم عدين ولادتين تبال الله نوزحت سبات بمثلي ملكعኛ ሰበይቲ ተገለጻትሎም ያ ንገሊኦም በሕልሚ ንገሊኦም በአካል ንገሊኦም ድማ በመንፈስ ተራእቶም ያ ኣብ ዘመና ሙሉእ ድማ በተዘለዋ አምልኾን ክብርን ካብሉ ኪዳን ጀሚራ ንውሉድ ወለዶ ይቀጽላሉ ዓለም ኣብ ትሕቲ ግዛት ጸልማት ከም ምዃና መጠን ቁጽሩ ዘይከኣሉ ብዙሕ ህዝቢ ኣብ ንግስት ጠፈር ተገዚኡን ይግዝእ ኣሎን ብዛዕባ ዝኳ ብዙሕ ክዛረቦ ዝኽእል እንተ ነበረኒ ንኹሉ ገዲፈ ብዛዕባ እቲ ኣብ ኤርትራን ኢትዮጵያን ዘሎ ግዛኣታታን ጽልዋን ክዛረብ ጥራይ ይደሊ ብዛዕባ እዚ ድማ ኣብ ካልእ ኣርእስቲ ክርዮ ኢና ሓደ ኣዝዩ ዘጉየኒ ነገር ኣሎ እዚ ድማ ደቂ ሰባት ኣብ ሲኦል ብምእታዎም ኣይኮነን ዶ ኣብ ከቢድ ስቃይን ጸልማትን ኣብ ሲኦል ኣቲኻ እዛ መዓልቲ እዚኣ ክወጸለየ ኣብ ዘይባሃለሉ ናይ ዘላለም ማእሰርቲ ክድርበስ ኣብ ናይ ምድሪ ዕድሜኻ እኳ ንሕልፈት ንምሉእ ዕድሜኻ ንማእሰርቲ እንተ ትፍረድሲ ኣዝዩ ዘጉህን ዘፍርሕን እዩ እሞ እዚ እኳ ኣዝዩ ዘሕዝን ካብ ኮነስ በቶም ኣብ ሲኦል ዝኣትዉ ኣሕዋተይ ደኣ ክንደይ ዘየጉህየኒ እቶም ላግጢ ዝለመደ ኣእምሮ ዘለዎም ነዚ ሰሚዖም ይስሕቁ ይኾኑ ኣነ ግን نخزاربو እኳ ክሳዕ ዘፍርሐኒ ናይ ሲኦል ነገር ጽቡቕ ገይረ ዝርድኦ ብኹነታት እቶም ናብ ሲኦል ዝኣትዉ ኣሕዋተይን ደቂ ሰባትን ልበይ ኣብ ራዕዲ ይርከብ ኣሎ ኣነ እውን እንተኾንኩ መንግስተ ሰማያት ክኣቱ ድያ ኣይክኣቱን ዝተወድአ ነገር የለን ከም ኩሎም እቶም ኣብ ምድሪ ዝርከቡ ዘለዉ ኣመንቲ ኣነ እውን ኣብ ምድሪ እየ ዝርከብ ዘለኹ ምድሓነይ ብብዙሕ ራዕድን ፍርሃትን ተዛዚሙ ክርኢ እቲ ከም ሕልሚ ርሒቑ ዝረኣየኒ ሙራት መንግስቲ ኣምላኽ ንኽበጽሖን ኣብ ትሕቲ ምሕረት ኣምላኸይ ምስ ናይ ዓብዪ ፍርሃት ተዓቂበ ይርከብ ኣለኹ ገለ ሰባት መንግስተ ሰማያት ንምእታው ቀሊል ኮይኑ እዩ ዝረኣዮም ግድን እዩ እቲ ብዙሕ ፍልጠት ዘይብሉ ሰብ መንግስተ ሰማያት ንምእታው ከም ተወፊርካ ውዒልካ ናብ ካንሾለኻ ምምላስ ኮይኑ ክረኣዮ ናይ ገለ ሰባት ኣተሓሳስባ ክሪኦ ከለኹ ፍጥራቱ ስለ ዝኾንና ኣይጭክነልናን እዩ ገርህነትና ርእዩ ወይ እውን ዘይንፈልጥን ድኹማትን ምዃንና ፈሊጡ ባዕሉ ክረድኣና እዩ ይብሉ ካብዚ ሓሊፍካውን ኣነስ ባዕሉ ደኣ ይርድኣን እምበር ቃሉ ከጽንዕ ኮነ ሕጉ ክሕሉ ኣይክእልን እየ ይብሉ
قاليهم دما بعلة سنبت انت مويتكا زحتك زي بالكا منقصة سمايات تأتو يخايبلو قاليهم ببعلات رفائل انت مويتكا منقصة سمايات يخاتأتو النابلو يحسبو أي هزب توهدو أي عبيتي أين أشتو حديك نزي صوصويا وتمرتي قعس انتاينتو كستوعل زخيل أمرو دو يبلو منيو يقداس المغنيات اتي زلوهم تسلمات عشنتون أيقهيو مني أبت بزح فلتت زلو قنا بزح قهي الله أنبا أرقلو حدات عدلنياتات لبومنا بأملاخ زدنو سبات انت ترخبو نفس وكفهم بأمرو سووت كخونو كم فقد أملاخ دون مبال دما حقوهم كعتقو يمكرال لخو هاتم سأن فلتت نمنقد ديكزي أبير تحسينكم ما زلخم سبات دما أبقن مكزي أبير تمخانيوهم انتي كاي ترخبوس اتوانجل حكي تصحيف لكم يو هابرس زدما أنا قلو حدات كالات اتقنع ترقوامين باتي كاب أملاخي استمهاركو كحبركم من كدقفكم من ندلي اتن كالات بزعبا كلتا حساب تراين زملكتا زياتن دما وانجيل ماتيوس معراف 10 كاب تقص 38 كسع 40 كلتن كمون وانجيل ماتيوس معراف 7 كاب تقص 15 كسع 23 زقطلين زياتن بوزحات سبات استفلالي عينت ترقم تواهيبلني إذا حساب زي ولاقوا أبتكال بزحار استاتنا خقلت انتخونا أبزا هايمانتاوي دقيتات وق اتبلار استناقنا اتن ترنفتي حساب زنكلت نقرات زياتن تراين ترقمو دما نزي مسل حادا مسكالو العلو ددحري زي سعب نعي ايبك عنيو وانجيل ماتيوس معراف 10 تقصي 38 إذا ترقم نزي اتوم ساعتي كريستوس يسوس سلا وانجيل كان زخفلنا يمكرا واغا نخطورو حلافنت حضرو وانجيل دما نخسكمو دا أمبر نتي بيت سب كتصور زكال مسكال عنچيتن حاتين يكونن غويتا استزاربلو كلتا اتني هيوتو زرخبا كطفايو اتني هيوتو منتاي زطفا دما كرخبايو وانجيل ماتيوس معراف 10 تقصي 39 ترقمنا يزقال زدما نتي اب غزي شجر بدق سبات امنتو كخد ابزحتتلو غزي اتزحتت زلو سب مالت ات كريستيان بسقام انت خيقتليلو وي كابكال الشجر نمملاقيلو نيسوس كريستوس كخدو فقادنيا زخون ولا كوا نغزيو هيوتو بمخحدو كاموت وي كابكال الشجر دحينا انت رخبا كاب كريستوس غنا يطفئ نتا منغس كريستوس دما يسنا نتا فقاد كريستوس يسوس طنيعو كسعموت دو زبل سبغنا هيوتو ابتاناي منغس سماي يرخبا ولا كوا امدرين تطفئ كاب كريستوس غنا ايطفئني سلسته ناخاتكم زقبل نعيو زقبل اتنعي زقبل دمانت زلاخنيو زقبلو ماتيوس معراف 10 تقصي 4 ترقمنا يزقال زي يسوس كريستوس نابوزحات احزاب زلاخهم حوارياتن وانجيلاويان نيرومو نسب دما كمزيلوم يمهرو نبرو مدحان بكريستوس يسوس ندق سبات كمستوهبن املاح دما ندق سبات بكريستوس يسوس ابيلو ناي مدحان حدش كيدان كمزهابن حاتيات دق سبات محرت كمزغبرن نمرغم ادم دما ام مسقل كمزبر زغبرن بعل عبي وعلت يسوس كريستوس كمزلون مويتو كمزتنسن نرسو دما بدمو دق سبات يعدك كمزلون نساتون نت تمرتين تتقبلومو منغس سمايات كاتو كمزخونون يبسروم نبرو نزب سرات زي استقبل زبله كله نكريستوس يسوس يقبلو الله مالتيو اتي نكريستوس يسوس استقبل زبله كله دما እግዚአብሔር አቦ እንደቅ ሰባት በወደው አቢሉ ምስገዛ ርሱ ያርቆም ከምዘሎ እዚ ሐቀኛ ፍልጠት እዚ ይቀበሉሞ እዚ መቅባል እዚ ኢየሱስ ክርስቶስን ንእግዚአብሔር አቦን ይቀበሉም አለው ማለት እዩ እቲ ሐቂ እዚ ደአምበር ካለ አይኮነን እቶም ህዝቢ ካብቶም ወንጌላውያንን ካብቶም ሐዋርያትን ስም ኢየሱስን መንገዱን ፈቃድ አቡንዮም ዝቀበሉ እምበር ስምቶም ሐዋርያትን ታሪክ ናይቶም ሐዋርያትን አይኮነን ዝቀበሉ ዝነበሩ ካቶሊክን ተዋህዶን ግና ንስምቶም ሐዋርያቶምን ታሪኾምን እዮም ዝቀበሉ እምበር ናምላኽ ጥራይ መቀባሎም ሲያ ያኽሎምን እዩ 4 ንነቢ ብስም ነቢ ዝቀበል ዓስብ ነቢ ይረክብ ንጻድቕ ብስም ጻድቕ ዝቀበል ድማ ዓስብ ጻድቕ ይረክብ ማቴዎስ ምዕራፍ 10 ተቕሲ 41
ትርጓሜ ናይ ዝቃል እዚ ድማ ቀዳማይ እቲ ነቢይ ዝበሃል ዘሎ ንሱ ኢየሱስ ክርስቶስ ከም ዝኾነ ምቕባል እዩ። እዚ ማለት ደቂ እስራኤል ካብ ሕጊ ሙሴን ካብ ነቢያትን ብዝረኸብዎ መምርሒ መሰረት ኣብ እስራኤል ሓደ ዓቢ ነቢይ ክትንስእ ከም ዝኾነ ይፈልጡ ነበሩ። ስለዚ እዛ ምቕባል እዚኣ እቲ ንነዊሕ እዋን ትጽቢት ዝተገብረሉ ካብ እግዚአብሔር ዝተላእከ ነቢይ ንሱ ኢየሱስ ክርስቶስ ከም ዝኾነ ማለት ነቲ ኣብ ማእከሎም ደው ኢሉ ዝዛረብ ዝነበረ ጎይታ ኢየሱስ ንሱ እቲ ክመጽእ ዘለዎ ነቢይ ከም ዝኾነ ንዝቕበሎ ዘበለ ኩሉ ካብዚ ነቢይ እዚ ዓስቢ ከም ዝቕበል እዩ ዝምስክር ነይሩ። ካልኣይ እቲ ጻድቕ ዝበሃል ዘለውን ንሱ ኢየሱስ ክርስቶስ እዩ። ኣብቲ ግዜ እቲ ብገለ መራሕቲ ሃይማኖት ኣይሁድን ብገለ ፈሪሳውያንን መምሃራን ሕግን ከም መስሓቲ ተቖጺሩ ስለ ዝነበረ እንተኾነ ግን መስሓትን ሓጥን ከም ዝኾነ ንዝውሃብ ዝነበረ መግለጺታት ናይ ኣይሁድ ዘይተቐበሉ ሰባት በኣንጻር እዚ ኢየሱስ ጻድቕን ቅዱስን ከም ዝኾነ ንዝኣምኑ ብምልኦም ካብ ጻድቕ ዝኾነ ኢየሱስ ክርስቶስ ዓስቢ ክረኽቡ ከም ዝኾነ እዩ ዝምስክረሎም ነይሩ። 5 ካብዞም ንኣሽቱ ንሓደ እኳ ብስም ወደ መዝሙር ጣሳ ዝሕሉማይ ጥራይ ዘስቲ ዓስቡ ከቶ ከም ዘይስእን እብለኩም ኣለኹ። ማቴዎስ ምዕራፍ 10 ጥቕሲ 42 እዚ ቃል እዚ ብዛዕባ እቶም ሓዳሮምን ደቆምን ገዲፎም ናብ ዕዮ ወንጌል ዝተላእኩ ደቀ መዛሙርቲ ኢየሱስ ክርስቶስ እዩ ዝዛረብ ዘሎ። ንሰባት ወንጌል ምእንቲ ክምህሩ ናብዝን ናብትን ይጎዩ ስለ ዝነበሩ ኣብ ግዜ ጽምኣቶም ደቀ መዛሙርቲ ኢየሱስ ክርስቶስ ምዃኖም ፈሊጡ ማይውን ዘስትዮም ዓስቡ ከም ዝቕበል እዩ ዝዛረብ። ኣብዚ ክንሓልፎ ዘይንኽእል ዓቢ ነጥቢ ኣሎ። እቲ ዘስቲ ብስም ወደ መዝሙር ክብል እንከሎ ንደቂ ሰባት ብስራት ወንጌል ዘበስሩ ዘለው ልኡኻት ሓቂ ምዃኖም ተቐቢሉ ወይ ፈሊጡ ዝገብሮ ማለት እዩ። ኣብዚ ዝያዳ መረዳእታ ክረኽበሉ እንኽእል ኣብ ወንጌል ማቴዎስ ምዕራፍ 25 ካብ ጥቕሲ 34 ክሳብ 36 ዘሎ ጽሑፍ እዩ። ከምዚ ድማ ይብል ሽዑ እቲ ንጉስ ኣብ የማኑ ንዘለዉ ይብሎም ኣቱም ናይ ኣቦይ ብሩኻት ንዑ እቲ ካብ ምስራት ዓለም ዝተዳለወልኩም መንግስቲ ይውረሱ። ጠሜ ነበርኩሞ ኣብላዕኩምኒ፣ ጸሚኤ ኣስቲኹምኒ፣ ገሸ ተቐበልኩምኒ፣ ዓሪቐ ከደንኩምኒ፣ ሓሚመ በጻሕኩምኒ። ኣብዚ ነገር እዚ ክሪኦ እንከሎና ኣብቶም ልኡኻት ክርስቶስ ኢየሱስ ብቐጥታ ከም ዝነበረ እዩ ዘረድእ። ኣብ ጥሜቶም ጥሜት ይካፈል ነይሩ። ነቶም ብዘይካ ስራሕ ወንጌል ካልእ ነፍሶም ከመሓድርሉ ዝኽእሉ ስራሕ ኮነ ሕርሻ ዘይነበሮም ደቀ መዛሙርቲ ክርስቶስ ኢየሱስ ኣብ ዝኸድዎ ዓዲ መግቢ እንተረኸቡ ይበልዑ እንተሰኣኑ ድማ ዝጠምዩ ዝነበሩ ናይ ወንጌል ሰባት ክርስቶስ ኢየሱስ ኣብ ውሽጦም ኮይኑ ንኹሉ ኩነታቶም ከም ዝካፈሉ እዩ ዘረድእ። በቲ ሓደ ወገን እውን ክሪኦ እንከሎና ሓንቲ ጥሜት ቃል ኣምላኽ ዘለዋ ነፍሲ እንተላ ክርስቶስ ኢየሱስ ንጥሜት ናይታ ነፍሲ እቲኣ ይካፈሎ ማለት እዩ። ሓደ ናይ ወንጌል ሰብ ከይዱ ነዛ ነፍሲ እዚኣ ብቓል ሓቂ ከም እትምገብን ከም እትዕንገልን እንተገበረ ነዚ እውን ኢየሱስ ክርስቶስ ይካፈሎ ማለት እዩ። ኮታስ ኢየሱስ ክርስቶስ ኣብ ውሽጢ እቶም ደቁ ማሕደር ስለ ዝገበረ ኣብ ነፍሲ ወከፍ ህሉ ኩነታቶም ህላውነት ኢየሱስ ክርስቶስ ድማ ኣብቲ ኩነታት ውሽጢ ብምእታው ነቶም ደቁ ዝረኸቦም ዘበለ ኩሉ ንዕኡ ይረኽቦ ማለት እዩ። ኣብ ውሽጦም ስለ ዝነብር ኣብ ጽምኣቶም ይጸምእ፣ ኣብ ግዜ መገሽኦም ድማ ኣብ ውሽጦም ኮይኑ ምስኦም ይገይሽ። ኣብቲ ዝገሽዎ ዓዲ ወይ ከተማ ድማ ዝኾነ ሰብ ከም ኣጋይሽ ተቐቢሉ ብዘድልዮም ዘበለ እንተደገፎምን ኣብ ቤቱ ክቐንዮምን እንተተቐበሎምን ነቲ ኣብ ውሽጦም ዘሎ ምስኦም ገይሹ ዝመጸ ክርስቶስ ኢየሱስ እውን ይቕበሎ ኣሎ ማለት እዩ። እቶም ልኡኻት ኣብ ዝኣተውዋ ቤት ክኣትዉ እንከለዉ ሰላም ነዛ ቤት ብምባል ብስራት ወንጌል እዮም ዘበስሩ። እቶም ሰባት ነቲ ሰላም ንምቕባል ብቑዓት እንተደኣ ኮይኖም ነቲ ብስራት ወንጌል ይቕበልዎ። እቲ ትምህርቲ ጋሻ እንተደኣ ኮይኑዎም እሞ በዚ ነገር እዚ ድማ እንተዘይተቐበልዎም እቲ ሰላም ብስራት ወንጌል ናብቶም ደቀ መዛሙርቲ ይምለስ። እቶም ደቀ መዛሙርቲ ድማ ካብታ ቤት ይወፁ፣ ተጓጓ እግሮም ነጊፎም ድማ መንገዶም ይቕጽሉ። ኣብ ግዜ ፍርዲ ግና ነቶም ዘይተቐበልዎም ሰባት ጋሻ ኮይነ መጽአኩም ነይረስ ኣይተቐበልኩምኒ ይብሎም። እቶም ሰባት ዋላ እኳ መዓስ ጋሻ ኮይንካ ርኢናካ ዘይተቐበልናካ እንተበልዎ ነቶም ንኣሽቱ ኣሕዋተይ ብዘይምቕባልኩምሲ ንኣይ ከም ዘይተቐበልኩምኒ እዩ ክብሎም እዩ። ብተወሳኺ ክሪኦ ንኽእል ዓሪቐ ከደንኩምኒ ዝብል ቃል እዩ። እዚ ዝብለና ዘሎ ነቶም ናይ ኣምላኽ ሰባት
ስጋዊ ወይ መንፈሳዊ ዕርቃን ክጋጥሞ ምን ከሎ ነዚ ነገር እዚ ኢየሱስ ክርስቶስ ዝካፈሎ ምዃን ነተናይ ስጋ ዕርቃን ዝበሃል ነቶም ልኡኻት ወንጌል ንገዛ ርእሶም ሰሪሖም ስለ ዘይመሓድሩ ክዳን ዝገዝእሉ ሰልዲ ክስእኑ ይኽእል እዮም ስለዚ ክዳውንቶም ይኣርግ መغየርታውን ክስእኑ ይኽእል እዮም ኣብዚ ግዜ እዚ ነቲ ዕርቃኖም ርእዩ ደንጊጹ ክዳን ዘልብሶም ዓስቢ ይቁጠረሉ ከምቲ ኢየሱስ ክርስቶስ ኣብቲ ግዜ ፍርዲ ዓሪቀ ነበርኩሞ ከደንኩምኒ ዝብል ኣብቲ ዓሪቁ ኢልካ ተልብሶ ዘለኻ ወንጌላዊ ኣብ ውሽጢ ኮይኑ ነቲ ዝግበር ዘሎ ዝርኢ ኢየሱስ ክርስቶስ ንዓይ ከም ዝኸደንካኒዩ ዝቁጸር ይብል ማለት እዩ እቶም ከምዚ ዓይነቱ ግብሪ ዝገብሩ ንክርስቶስ ኢየሱስ ከም መድሓኒኦም ዘይተቐበሉ እንተኾይኖም ኢየሱስ ክርስቶስ ባዕሉ ዓስቢ የተሰናይ ግብሮም ብስጋዊ መንገዲ ይፈድዮም ወይ እውን ናብ ጎይታ ዝመጽሉ ደጌታት ይኸፍተሎም ምናልባት ወላዲ ዝገበሮ ግብረ ሰናይ እቲ በረኸት ናብ ውላዱ ክሓልፍ ይኽእል እዩ ካብ ደቁ ወይ ካብ ደቂ ደቁ ነቲ በረኸት ዝወርሱ ይውለዱ ምናልባት እዚ በረኸት እዚ ጎይታ ብምቕባሎም ክወርስዎ ይኽእል እዮም ካብዚ ሓሊፉ እውን ሓሚመ በጻሕኩምኒ ይብል እዚ ሕማም እዚ ስጋዊ ወይ መንፈሳዊ ሕማም ክኸውን እኳ ዝኽእል እንተኾነ ቀንዲ ኣተኩሮ ክወሃበሉ ዝግባእ ጉዳይ መንፈሳዊ ሕማም እዩ ሓደ ክርስቲያን ናይ ኣምላኽ ሰብ ብሓጢኣት ወይ ብሓሳብ ርእሱ ተዓንቂፉ ኣብ ዝወድቀሉ ግዜ እዚ እቲ ዝዓበየ መንፈሳዊ ሕማም ይበሃል እዚ መንፈሳዊ ሕማም ገጢሞ ዘሎ ክርስቲያን ብኻልኦት ብሩኻት ናይ ኣምላኽ ሰባት ክድገፍ ኣለዎ ምጽንናዕ ድዩ ዘድልዮ ምጽንናዕ ክግበረሉ ይግባእ ጸሎት ድዩ ዘድልዮ ብጸሎት ክድገፍ ይግባእ ምምዓድን ምምካርን ኣብ ዘድልዮ ግዜ ድማ ከመኽርዎን ክምዕድዎን ይግባእ ምንክብኻብ ድዩ ዘድልዮ ክንከባኸብዎ ይግባእ ኮታስ እቲ ክርስቲያን ዝበጽሖ ዘበለ ኩሉ እቶም ኣሕዋቱውን ናብቲ ሓዎም ከይዶም ካብ ሕማሙ ክሳዕ ዝሓዊ ብኩሉ ክደጋገፍዎ ብዝግባእ ዘበለ ሓላፍነት መስቀል ክርስቶስ ተቐቢሎም ኣብቲ ሓዎም ብዝዓይዎ ዘበለ ኩሉ ንክርስቶስ ድማ ይገብርሉ ኣለዉ ማለት እዩ እቲ ነቲ ሰብ ዝተገብረሉ ንኢየሱስ ክርስቶስ ከም ዝተገብረሉ ይቁጸር ብድሕሪ እዚ ኣብ ግዜ ፍርዲ ነቶም ገበርቲ ሰናይ ዝኾኑ ሰባት ሓሚመ ነበርኩሞ በጻሕኩምኒ ይብሎም ዓስቢ ሰናይ ግብሮም ድማ ይህቦም ካብዚ ሓሊፍና ንሪኦ ድማ ታሲረ መጻእኩምኒ ዝብል እዩ ኣብዚ ከነስተውዕሎ ዝግባአና ብቐጥታ ኢየሱስ ክርስቶስ ዘይኮነ ዝእሰር ዘሎስ ኣብ መንፈስ እቶም ዝእሰሩ ዘለዉ ሰባት ኮይኑ ኣብቲ ናይ ማእሰርቲ ኩነታቶም ስለ ዝሓብር እዩ ታሲረ መጻእኩምኒ ክብል እንከሎስ ኩሉ ግዜ ናይ ኣምላኽ ሰባት ኣብታ ብሰይጣን ዝተገዘት ዓለም ብዙሕ ግዜ ስጋዊ ማእሰርቲ ከጋጥሞም ከም ዝኾነ እዩ ዝምስክር ዘሎ ብዛዕባ እቲ ዘጋጥሞም ኣቐዲሙ የለብሞምን የፍልጦምን ኣሎ ማለት እዩ ሓደ ናይ ኢየሱስ ክርስቶስ ልኡኽ ነቶም ዝኣመንቲ ካብ መንግስቲ ሰይጣን ከም ዝዓልው ይገብሮም ስለ ዘሎ ሰይጣን ድማ በቲ ዝተገብረ ነገር ይቁጣዕ ስለዚ ግብረ መልሲ ንምሃብ ሕነ ክፈድዮም ይትንስእ ከም ዝህረሙን ከም ዝጸቦምን ከም ዝሳቀዩን ከም ዝቕተሉን ድማ ይገብር እዚ ኩሉ ዘጋጥሞም ንመንገዲ ክርስቶስ ኢየሱስ ተኻፊሎማ ምእንቲ ክሓልፍ እዩ ኢየሱስ ክርስቶስ ንምንጋፎም ሓይሊ ሲኢኑ ዘይኮነስ እቶም ዝጉህዩ ምጽንናዕ ክረኽብዮም ዝብል ጽሑፍ ምእንቲ ክፍጸም እዩ ብጓህን ብብኽያትን ብስቅያትን ብማእሰርትን ከም ዝሓልፉ ዝግበር ብዛዕባ እዚ ነገር እዚ ታሪኽ እቶም ቀዳሞት ሐዋርያት ከመይ ዓይነቱ ጸበባ ይጋጥሞም ከም ዝነበረ ትፈልጥዎ ትኾኑ ታሪኽ ኢየሱስ ክርስቶስ እውን እንተሪእናዮ ክሳቕን ክህረምን እንከሎ ነፍሱ ከድሕነሉ ዝኽእል ሓይሊ ሲኢኑ ዘይኮነስ እቲ ጽሑፍ ሓቂ ምእንቲ ክፍጸም እዩ በቲ ጸበባ ዝሓለፈ ነቶም ደቀ መዛሙርቱ ድማ ኣብ ዓለም ከለኹም ብዙሕ ጸበባ ክረኽበኩም እዩ እንተኾነ ግና ኣነ ንዓለም ስዒረየ እሞ ኣጀኹም በሎም ወንጌል ዮሐንስ ምዕራፍ 16 ጥቕሲ 33 ስለዚ ኩሉ ግዜ ናይ ኣምላኽ ሰባት ዓለም ትጻረሮም ስለ ዝኾነት ብነገስታትን ብዝተፈላለዩ ህዝብታትን ብስጋ ይእሰሩ ስለ ዝነበሩ ሕጂውን ኣብ ዘመን እዚ ይእሰሩ ስለ ዘለዉ ነቶም ዝተኣሰሩ ሰባት ድማ መግብን ካልእ ዘድልዮም ነገራትን ሒዝካሎም ናብቲ ቤት ማእሰርቲ እንተኸይድካ ክትበጽሖምን ከተገልግሎምን ከለኻ ንኢየሱስ ክርስቶስ ናብቲ ቤት ማእሰርቲ ክትበጽሖ ከም ዝኸድካ ይቁጸረልካ እዚ ማለት ድማ ምስቶም ተኣሲሮም ዘለዉ ኢየሱስ ክርስቶስ እውን ምስኦም ናብቲ ቤት ማእሰርቲ ኣቱ ማለት እዩ
ኣብቲ ቤት ማእሰርቲ ንዝገጥሞም ዘበለ ኩሉ ድማ ይካፈሎም መቸም ተልእኾ ናይዚ ቃል ተረዲእኩምሞ ትኾኑ ኣብ መንጎ ኢየሱስ ክርስቶስን ኣብ መንጎ ልኡኻት ወንጌልን ዝተኣታተወ ኪዳን ውዕልና ኣሎ እቶም ናይ ኣምላኽ ሰባት ስለ ወንጌል ንዝኽፈል ዘበለ ጻዕሪ ክሳዕ ህይወቶም ኣሕሊፎም ዝህቡ እሙናት ኮይኖም ክቃለሱ ካብ ሓሊፎም ነቲ ዘጋጥሞም ስቃይ ብዕላማ ክገብርዎ ዝሕብር እዩ ብወገን ኢየሱስ ክርስቶስ ድማ ድሕሪ ሙማቶም ኣብ ሰማይ ምጽንናዕ ከም ዝረኽቡ ዓስቦም እውን ከም ዝቕበሉ ምግባር እዩ ብተወሳኺ ድማ ኣብ ምድሪ እንከለዉ ኣብ ኩሉ ሽግሮም ምስኦም ኮይኑ ንኹነታቶም ክካፈልን ንመንፈሶም ክሕሉን ዝብል እዩ ኢየሱስ ክርስቶስ ወላ ሓንቲ መዓልቲ እኳ ካብቶም እሙናት ኣገልግልቱ ኣይፍለኒ መጽሓፍ ቅዱስ ከምዚ ይብል ስለዚ ኪዱ ንኹሎም ኣሕዛብ ብስም ኣቦን ወልድን መንፈስ ቅዱስን እናኣጥመቕኩም ዝኣዘዝኩኹም ክሕልው ከኣ እናምሃርኩም ደቂ መዛሙርቶ ይግበርዎም እንሆ ድማ ኣነ ክሳዕ መወዳእቲ ዓለም ኩሉ መዓልቲ ምሳኻትኩም እየ ወንጌል ማቴዎስ ምዕራፍ 28 ካብ ጥቕሲ 19 ክሳዕ 20 ብዛዕባ እቲ ካልኣይ ሓሳብ ድማ ነዚ ይመስል ኣብ ወንጌል ማቴዎስ ምዕራፍ 7 ካብ ጥቕሲ 15 ክሳዕ 23 ዝርከብ እዩ ብዛዕባ እዚ ቃል እዚ ኣቐዲመ ክገልጸልኩም የለኩም ነይረ ምክንያቱ እዚ ቃል እዚ ንብዙሓት ሰባት ዝኸብዶምን ዘደናግሮምን ስለ ዝኾነ ንመልእኽቱ ቁርብ ከብርሆ ክፍትን እየ እቲ ቀዳማይ ጥቕሲ ድማ ከምዚ ይብል ሓደ ካብ ነቢያት ሓሶት ተጠንቀቑ ብውሽጦም ዝምንጥሉ ተኻሉ ክንሶምሲ ክዳን ኣባጊዕ ተኸዲኖም እዮም ዝመጽኹም ማቴዎስ ምዕራፍ 7 ጥቕሲ 15 ትርጓሜ ናይዚ ቃል እዚ ናይ ክርስቶስ ኢየሱስ ዘይኮኑ ረሲኣን ሰባት እንተኾነ ግን ብቓል ክርስቶስ ኢየሱስን ብመልክዕ ኣመንቲ እግዚኣብሔርን ዝነብሩ ሰባት እዮም እንተኾነ ግና ኣብ ውሽጦም እቲ ናይ ሓቂ ክርስቶስ ኢየሱስ የለን ብደገ ጻድቃናት ኮይኖም ዝረኣዩ ፍቓድ ኣምላኽን ትእዛዛቱን ግና ዘይሕልው ዝደለይዎ እናገበሩስ እንተኾነ ግና ብስም ኣብን ወልድን መንፈስ ቅዱስን ድማ ይኣምኑ እቲ ኣባጊዕ ዘምስሎም ከዓ እቲ ተሸፊኖምሉ ዘለዉ እምነት እዩ ኣብዚ ነገር እዚ ቀንዲ ክርድኦ ዘለና ብስም ኣብን ወልድን መንፈስ ቅዱስን ዝኣምኑን በቲ ሓደ ወገን ድማ ነቲ ቃል ኣምላኽ እናዓመፁ መንገዲ ገዛእ ርእሶም ዝኽተሉ እዮም ኣብዚ ነገር እዚ ሃይማኖት ተዋህዶ ከም ኣብነት ክንጠቅስ ይከኣል ምስ ሰይጣን ጥቡቕ ምትሓሓዝ ከለዎምሲ ገዛእ ርእሶም ከም ናይ እግዚኣብሔር ዝቖፅሩ ነተን ብጎይታ ዝደሓና ነፍሳት ድማ ናብ ዓለም ክምለሳ ይሓባብሉ ኣብ ዘበነ ሓድሽ ኪዳን ኣለና ይብሉ እንተኾነ ግን ንመጽሓፍ ቅዱስ ከከም ዝጥዕሞም እናተርጎሙ ብመልክዕ ብሉይ ኪዳን ዝተዳቐሉ ፍልጠት እናኸዱ ንህዝቢ ይጥብሩ ስለዚ ብምስሊ ኣመንቲ እኳ ንገዛእ ርእሶም እንተኣምሰሉ ነገር ግን እዚኣቶም ገዘፍቲ ተኻልዮም ጸሊም ባርኖስ ተኸዲኖም ንምርኣዩ ዘብህግ ብርቕርቕ ዝብል ጸሊም ቀቡዕ ገይሮም ገዛእ ርእሶም ከም ጳጳሳት ይሾሙ እቶም ታሕተወቶም ድማ ማሕማሕ ዝብል ጻዕዳ ክዳውንቲ ለቢሶም ገዚፍ ጻዕዳ መጠምጠምያ ገይሮም ይረኣዩ እዞም ተኻሉ እዚኣቶም ፍቕዳዊ ራይ እናኸዱ ንኸብዶም ዘገልግሉ ህሩፋት እዮም ስለ ወንጌል ዝረኽቦም መከራ ድማ የለን እቲ ህዝቢ ርእሱ ኣድኒኑን እግሮምን ኢዶምን እናተሳለመ እናመጎሶምን እዩ ዝኸይድ እዞም ንኽብሪ ገዛእ ርእሶም ዝነብሩ ጓሓሉት ንኸምስሉ እኳ ጸሎት እንተኣብዝሑ ስርዓት ጥንቆላ ትምህርቲ እናምሃሩ ኣእምሮ ህዝቢ ደፊኖሞ ይርከብለዉ ኩሉ ንመጽሓፍ ቅዱስ ካልእ ትርጉም እናሃበ ንሰባት ዘሓባብል ከንቱ ምጽንናዕን ብዙሕ ምርቓን እናሃበ ናብ ሲኦል ዝመርሕ ሰብ እቲ ተኹላ ንስ እዩ ኣብዚኣ ሓንቲ ነገር ክትርድኡ ይደሊ ባእሰይ ምስቶም ኣብ ኤርትራን ኢትዮጵያን ዝገጹ ዘለዉ ኣጋንንቲ እዩ እምበር ምስ ሰብ ኣይኮነን ይኹን እምበር እቲ ግብርታቶም ኣብ ልዕሊ ህዝብን ኣብ ልዕሊ ካህናትን ከመይ ከም ዝኾነ ከቃልዖ ብኣምላኽ ተኣዚዘ ኣለኹ ስለዚ እቲ ተዋህዶ ዘለዎም ባይታን መርገጽን ኣካይዳን እቲ ተዓሚቱ ዘሎ ህዝቢ ይፍለጦ ኣብ ስርሒት መንፈሳዊ ዓለም ኣብ ቃልሲ እንከለኹ እቲ ምስጢር ብምሉኡ ይሳተፈሉ ነይረ ካብዛ ዓበየ ክሳዕ ዝነኣሰ ድማ እቲ ኣገባብ ኣገዛዝኦም እቲ ዘለዎም ዕቤትን ብደቂቕ ይፈልጦ እየ ኣነ ኣብ ብዙሕ ውግኣት ብዓብዪ ስልጣንን ሓይልን ተሳቲፈ ብዙሓት ኣብ ግዳይ ወዲቖም ኣንፈቶም ክሳዕ ዘጥፍኡን ምትንሳእ ክሳዕ ዝስእኑን ኮይኖም እዮም ብዛዕባ እዚ ክምስክር እኳ ዘየድልየኒ እንተኾነ ነገር ግን ናይ ኣውሪ ጽሑፋት ዝጽሕፍ ዘለኹ ምእንቲ ከይመስለኩም ግና
كابتي استمكركو زدن رقيق منفساو قالستات حالفه قرب كزارب ناي جدن كوينو رخيبيو اب هايمانوت توحدو زلو اغاننتي حنساب عينتكم تخفيتو انت تريوم ازيكم مسنبتكم اتنانستي زغهاد وي زيغهاد حمامو قابنا تبعال زفلت ملاق سيطان اللون نفس وكف عليت كاب قلعا كسع عبي سبأي يخون سبيتي بزوم كاولد ناولدو ناتسغاغرو زغزو منافستي زتتحزيو حراز بحال نفسي دما يبلو من انتاي مو قبليه قانقوا يسنوليه انتخونا كن اتوم منافستي ابغلغل انست طراي سلازغهادو نتنانستون ني املاخ ملاختي سلازمسلون ሃይማኖት ተዋህዶ حران زحشن كوينو يرأيو بغنعنا تفردو انت دا خوينكم اتي بزعبا توحدو زبلو زلخو كله كترغاغصو تخليكم حدا كابتي ناي تخلا بهاريوم كنغركم اتوم كاناتهم كمزي الصعب نابلو يستمرهم حدا كابتم زملخو بعلات ابنت منتي كون الناس اتناي غرغش زبحال السم العله كما يجيرم كمزو كلو خنغركم حدا انت دعا نغرغش غواسان مدحانن كخونكم تقبلكمو بسمو دما انت لمنكم بمسواتي حرود دما انت اغلغلكمو بعالو دما انت زيدفركم مسموتكم سيول ما انتي كيتاتوس واحس كخونكم يو مسغزي ابير دما كعرقكم يبلوم ازي رايو ابرس دما اتوم سبات زلوهم كله ጨقق ኢሎም ببلعسته مسواتي بمغبار ذكرن نقدتن እናበሉ يغلغلون ابرس زي ما انت غرغش محرنا ክርስቶስ እናበሉ ይልምኑ ካብዛ ሓሊፎም ድማ ሓደ ሰብ ካብ ሓንቲ ስድራቤት እንተ ሞተ በቲ ዝነበሮ ናይ ግርግሽ ትውክልቲ ዋሕስ ናይ ምዃን ዕድል ኣለዎ እናበሉ የስተምሩ ከም ዘይነበሩ ነቲ ኣብ ግርግሽ ተወኪሉ ዝሞተ ሰብ ድሕሪ ሞቱ ካብቲ ዝነበሮ ሓጢኣት ምእንቲ ከነድሕኖስ ሰልዲ ሃብና እሞ ፍትሓት ክንገብረሉ ኢና ሰልዲ እንተ ዘይከፈልኩም ግና ፍትሓት ኣይንገብረሉን ኢና ይብልዎም ትሪእዎ ኣለኹም ዶ መንግስተ ሰማያት ያኢ ብግቦ ክረኽብዎ ይደልዩ ኣለዉ እቲ ሰብ ከም ድላዩ ብሓጢኣትን ረሲእነትን ይነብር ነይሩስ ድሕሪ ሞቱ ስርዓተ ፍትሓት ጌርና ከነንጽሆ ኢና ምባሎምሲ ናይ ጥዑይ ኣእምሮ ዶ ይመስለኩም ከምዚ እንተ ደኣ ኮይኑስ ብኣባህሎም እቲ ፍትሓት ዝተገብረሉ መንግስተ ሰማያት ይኣቱ እቶም ሰልዲ ሲኢሎም ስድራ ቤቶም ከፍትሕዎም ዘይከኣሉ ድማ ንሲኦል ይኣቱ ማለቶም ድዩ እሞ ሰብሲ ከከም ግብሩ ዘይኮነ ዝፍረድ ድሕሪ ሞትካ ሰልዲ ዝኸፍለልካ እንተ ረኺብካ ፍትሓት ክግበረልካ ስለ ዝኽእል መንግስተ ሰማያት ተኣቱ ማለቶም እዮም ኣየት ውፅዋይ ትምህርቲ ስሕተት እቲ ዘገርም እቲ ህዝቢ ወላ ተለቂሕ እዩ ዝኸፍሎም እዚ ምግባሮም ካብ ኣሓጎሶምሲ ናይ ብሓቂ ደኾን ይኾኑ ነዝማቶም ሰልዲ ከፊሎም ናብ መንግስተ ሰማያት ክእትውዎም ኢሎም ዝሓስቡ እዚኣቶምሲ ኣብ ማእከል ተኻሉ ዝደጎሉ ዕያውት ዶ ኣይኮኑን እቶም እንዳፈለጡ ኣጥቂጦም ዝቕጽሉ ዘለዉ ግና ወይሎም ካብቲ ፍልጠት ሓቅስ ነቲ ምህሮ ዕሽነት መሪጦም እዮም እሞ ኣብ ግብ ዝበለ ጸልማት ንዘለዓለም ክበኽዮም ክልተ ምህሮ ካህናትኩም ግና እዚዩ እቲ ሰልዲ ዝኸፈልኩምሉ ዘመትኩም ድሕሪቲ ዝተገብረሉ ፍትሓት ይቕበር ትዝሞተ ኣብ መበል 12 መዓልቱ ደኣ ክፍታሕ ኣለዎ እምበር እቲ ቅድሚ ምቕባሩ ዝነበረ ናይ ፍትሓት ጸሎት እኹል ስለ ዘይኮነ ደጊምና ክንፈትሖ ኢና እሞ ሰልዲ ሃቡና ይብሉ ዓሱር ኢሎም ድማ ይሰሚዎ እቲ መስኪናይን ዘይተማህረን ህዝቢ ድማ ሕጂ እውን ሰልዲ ይኸፍል ሰልዲ እንተ ዘይከፈለ ድማ ነቲ ዝሞተ ዘመድ ወይ ቤተሰብ ሰልዲ ከፊሉ ሰኣን ዘፍትሖ ሰብ ምርካቡስ ኣብ ሲኦል ተኣሲሩ ይጸንሕ ማለቶም እዩ እዚ ኸሪእኹም ዶ ካብዚ ዝገድድ ድማ ክነግረኩም ሰለስተ እቲ ዝሞተ ቅድሚ ምማቱ ከሎ ዝዓየዮን ዝኣከቦን ሰልዲ ክወሃቦ ይሓትት እዩ ስለዚ በቲ ገንዘቡ ጌርካ ንድኻታትን ንካህናትን ከተበልዕ ይደልዩ ይብልዎም ድኻታትን ካህናትን ምእንቲ ክበልዑ ድማ ብዓብዪ ሽሻይ ክትስከር ኣለዎ ይብሉ ስለዚ ድማ ነቶም ካህናት ኣረቅን ካለ ዓይነት መስተታትን ሕሩድን ኣዳሊኻ ናይ ብልዕን መስተን ጨንደላሕላሕ ትገብረሎም እዚ እንተ ዘይጌርካ ድማ ማለት እንተ ዘይተተስከረ ግና ዘዘው እናበለ ይጽበየካ ገንዘቡ ስለ ዝኸላእካዮ ድማ ይኸሰካ ስለዚ ብጽሒቱ ምእንቲ ክወስድ ግድን ዝገበርካ ጌርካ ከተተስክሮ ኣለካ ይብሉ
አብርስ ዝድማ ሕጁን ስርዓተ ፍትሓት ይግበረሉ እምበኣር መፍታሕ ዘድልዮን እሱር ጥራዩ ስለዚ በመሰረት ስርዓተ ትምህርቶም ስጋብ ሕጂ ማለት ክሳዕ ግዜ ተስካሩ ዘይተፈትሐ እሱርዩ ይብሉ ኣለዎ ማለት እዩ ስለዚ ኣብ ተስካር ፍትሓት ክግበረሉ እንትኾይኑ ሕጁን ሰልዲዮም ዝሓቱ እምበኣር ኣእምሮ ዘለዎን ፍልጠት ሓቂ ዝቐሰመን ነቲ ሓቂ ይፍረድ እዚ ኩሉስ ስርዓት ተኻልዶ ኣይኮነን ካብዚ ሓሊፈ ድማ ዘገርም ነገር ክነግረኩም 4 እቲ ዝሞተ ሰብ ሓጥእ ዝኾነት ነፍሲ ስለ ዘላቶ ኢየሱስ ክርስቶስ ድማ ድሕሪ ምማቱ መንግስተ ሰማያት ከኣተወ ኣብ ጠፈር ን40 መዓልታት ይዝምቢ ስለ ዝነበረ እታ ዝሞተት ነፍሱን ልክዕ ከምኡ ን40 መዓልታት መንግስተ ሰማያት ከኣተወት ኣብ ኣየራት ማለት ኣብ ሃዋሁ እንዳንሰፋፈትን እናዘንበየትን እያ ትጸንሕ ኣብታ መበል 40 መዓልታ ግና መንግስተ ሰማያት ክትኣቱ ይፍቀደላዩ ስለዚ እቲ ዝሞተ ሰብ ምንቲ መንግስተ ሰማያት ከኣቱስ ኣብ 40 መዓልቱ ፍትሓት ክግበረሉ ኣለዎ ይብሉ ምንቲ መፍትሒኡ ድማ ሰልዲ ሃቡና ይብሉ ኣብ ርእሲ እዚ ድማ ካልእ ናይ ብላዕ ስተዋጢጥ ይውስኹሎም እምበኣር እዞም ገንዘብ ዝዘመዶም ከብዶም ድማ ኣምላኾም ካህናት ተዋህዶ ሪኢኹሞም ዶ ካብዚ ሓሊፎምን እቲ ስርዓተ ፍትሓት ድሕሪ 6 ወርሒ መንፈቕ ኢሎም ይገብሩሉ መሊሶምን ኣብ ዓመቱምን ይፈትሕዎ ገሊኦምን እዚ ነገር እዚ ዓመት እዮም ዝቕጽልዎ ስለዚ እሱራት ተዋህዶ ወላ እኳ ፈትሕናዮም እንተበሉ ካብ ዓመት ናብ ዓመቲ እሱራት ኮይኖም እዮም ዝጸንሕዎም ገና እቶም ካህናት ብህይወት ከለው ካህን ርእሶም ብሓጢኣት እሱራት ካብ ኮኑስ ከመይሎም ደኣን ዝሞቱ ሓጣን ክፈትሕዎም ይካሎም እዚ ኩሉ ፈጺሙ ጌጋ እዩ እቲ ዝሞተ ብኡንብኡ ናብ ሲኦል ይወርድ ወይ ናብ ገነት እዩ ዝኸይድ እምበር እዚ ዕላል ቆልዑ ዝመስል ጽጽዋያዊ ፍጻሜታት ሲ ትምህርቲ ፍልስፍና ዝዓወሩ ሰባት እዩ ኢየሱስ ክርስቶስ ኣብ መስቀል እንከሎ ነቲ ኣብ ጎኑ ዝነበረ ዓመፀኛ ካብ ጎይታ መድሓን ክረክብ ምስ ሓተተ ኢየሱስ ድማ ሎሚ ምሳይ ኣብ ገነት ከምትኸውን ብሓቂ ይብለካ ኣለኹ በሎ ወንጌል ሉቃስ ምዕራፍ 23 ጥቕሲ 43 ሞቲ ጎይታ ዝበሎ ቃል ሰሚዕኩም ዶ ሎሚ ዳ ኢልዎ እምበር ካልእ መዓልቲ ቆፀራ ሳይገበረሉ ትምህርቲ ተዋህዶ ግና መበቆሉ ካብ ኣምላኽ ኣይኮነን ንምኽንያት ዝኾኖም ዝጥቀምሉ ካብ መጽሓፍ ቅዱስ ሰረቕዎ ቃል ድማ እዚዩ ኣብ ምድሪ ዝኣሰርኩሞ ኩሉ ኣብ ሰማይ እሱር ክኸውን እዩ ኣብ ምድሪ ዝፈታሕኩሞ ኩሉ ድማ ኣብ ሰማይ ፍቱሕ ከም ዝኸውን ብሓቂ ይብለኩም ኣለኹ ወንጌል ማቴዎስ ምዕራፍ 18 ጥቕሲ 18 ሓደ እቶም ናይ ሓቂ ናይ ክርስቶስ ኢየሱስ ሐዋርያት እዚ ናይ ምፍታሕን ምእሳርን ስልጣን ዝተዋሃቦም እቲ ከም ፈቃድ እግዚአብሔር ዝተዋሃቦም ወንጌል ናብቶም በሓጢአትን በአጋንንትን ዝተኣስሩ ሰባት ከይዶም ከብጽሕዎን ከለው እቶም ነዚ ብስራት ወንጌል ዝተቀበሉ ዘበሉ ብምሎም ካብ ማእሰርቲ ሓጢአት ይፍትሑ እቶም ሐዋርያት ምስ መሃርዎም እሞ ነቲ ትምህርቲ ድማ ኣብ ልቢ እቶም ሰማዕቲ ሙሉእ ምቕባል እንተሃለወ ኣብቶም ሰባት ክልተ ዓይነት ፍትሓት ይግበር መጀመርያ ኣብ ሰማይ ብክርስቶስ ኢየሱስ መፍታሕን ሓርነትን ይወሃቡ ካብቲ ግዝኣት ኩነኔ ድማ ይፍትሑ ከም ውጽኢቱ እቲ ኣብ ሰማይ ዝተባረኽዎ በረኸት ኣብ ምድሪ ድማ ይጋሃድ እሞ ካብቲ ኣብ ልቦም ዝነበረ ማእሰርቲ ሓጢአትን ሰይጣናዊ ግዝኣትን ይፍትሑን ሓርነት ይወሃቦምን ኣብ ልቦምን ኣብ ኩሉ እንትነኦምን ጉህድ ዝኾነ ለውጥን ምፍኳስን ክሳዕ ዝስምዖም እቲ ዝተገብረሎም መፍታሕ ክሳዕ ዝጋሃድ ይኸውን ስለዚ ወንጌላውያን ንኡስራት ንምፍታሕ ዝለኣኹ ንደቂ ሰባት ካብ ማእሰርቲ ሓጢአትን ካብ ማእሰርቲ አጋንንትን በመንገዲ ብስራት ወንጌል አቢሎም ከም ዝፍትሑ ንምግባር እዩ ኣብ ካልኣይ ካሴት ይቕጽል የሚሰብክ ሰው ማይጠፋ በአደባባይ የሚናገር በጉባኤ ላይ በዜማ አላጣንም የሚዘምር በግንባር መሬት ተደፍተው በፈረሰበት የሚቆም እባክህ ስጠን ጌታ ሆይ
ለቤት ስራ የሚጠቅም አንድ ሰው ኢየሱስ አንድ ሰው ጌታ ሆይ አንድ ሰው መንፈስ ቅዱስ ያነሳሳው የቤት ቅናት ያዘ ጌታ ሆይ አንድ ሰው ሆይ